ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 7 መስከረም ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ሓባራዊ ኮሚቴ ኤርትራ፣ ኢትዮጵያን ሶማልያን ምስ ፕሬዚደንት ጅቡቲ ተራኺቡ። ኣብ ፌስቲቫል ቀሪቡ ዘሎ ባህላዊ ምርኢት ኣድናቖት ረኺቡ። ኣብ ንዞባ ሎጎ ዓንሰባ ዝተምህሮ ሕጊ ጽቡቕ ውጽኢት ተረኺቡ። ሩስያን ኣሜሪካን ብጉዳይ ሰራዊት ዞባ ኤድሊብ ተሰሓሒበን። ኣብ ከተማ ባስራ ክካየድ ዝጸንሐ ሰላማዊ ሰልፊ ናብ ናዕቢ ኣምሪሑ። ህንድን ኣሜሪካን ኩሉ መዳያዊ ዝምድነአን ንምድንፋዕ ተሰማሚዐን። ናይ ስራሕ ምብጻሕ ንምፍጻም ትማሊ 6 መስከረም ጅቡቲ ዝኣተወ ብሚኒስተራት ጉዳያት ወጻኢ ኤርትራ፣ ኢትዮጵያን ሶማልያን ዝቖመ ናይ ሓባር ላዕለዋይ ኮሚቴ ምስ ፕሬዚደንት ሪፐብሊክ ጅቡቲ እስማዒል ዑመር ገሌ ተራኺቡ። ፕሬዚደንት እስማዒል ነቲ ብሚኒስተር ዑስማን ሳልሕ፣ ሚኒስተር ወርቅነህ ገበየሁን ሚኒስተር ኣሕመድ ዒሰ ዓወድን ዝቖመ ሓባራዊ ኮሚቴ ኣብ ቤት ጽሕፈቱ ተቐቢሉ ኣብ ዘዘራረበሉ፣ ስለቲ ተበግሶ ንፕሬዚደንት ኢሳያስ ኣፈወርቂ ብምምስጋን፣ ሃገሩ ንዕርቅን ዝምድናታት ናብ ንቡር ንምምላስን ድልውቲ ምዃና ብምርግጋጽ፣ ኢትዮጵያን ሶማልያን ንክልቲአን ሃገራት ንምትብባዕ ብዝተጻወትኦ ተራ ሞጊሱ። ሚኒስተር ዑስማን ሳልሕ ብወገኑ፣ ሰላምታን ናይ ሰናይ ምንዮትን ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት እስማዒል ዑመር ገሌ ድሕሪ ምብጻሕ፣ እዚ ወቕቲ እዚ ኣብ ዞባ ቀርኒ ኣፍሪቃ ወቕቲ ሰላም ስለ ዝኾነ፣ እቲ ሰላም ንኹሉ ዝጽንብር ክኸውን ኣለዎ ኢሉ። ኣብ መወዳእታ፣ ክልቲኦም ወገናት ኣብ መንጎ ኤርትራን ጅቡትን ናይ ምምኽኻርን ምብጽጻሕን ርክባት ክቕጽል ኣብ ስምምዕ በጺሖም። እዚ ናይ ሓባር ላዕለዋይ ኮሚቴ ትማሊ ኣህጉራዊ መዓርፎ ነፈርቲ ጅቡቲ ኣብ ዝኣተወሉ፣ ሚኒስተራት ጉዳያት ወጻኢ፣ ፍትሕን ምክልኻልን ሪፐብሊክ ጅቡቲ ተቐቢሎምዎ። እቲ ኣብ ጅቡቲ ናይ ስራሕ ምብጻሕ ዘካይድ ዘሎ ላዕለዋይ ሓባራዊ ኮሚቴ፣ ቀዳማይ ተበግሶ ናይቲ ሰለስቲአን ሃገራት ብ5 መስከረም ኣብ ኣስመራ ዝኸተምኦ ስምምዕ ኣጠቓላሊ ምትሕግጋዝ ኮይኑ፣ ዞባዊ ሰላም፣ ጸጥታን ውህደትን ንምድንፋዕ ዝዓለመ እዩ። ብ31 ነሓሰ ዝተኸፍተ ሃገራዊ ፌስቲቫል ኤርትራ 2018 ጽባሕ ቀዳም 8 መስከረም ክዛዘም እዩ። ኣብዚ ፌስቲቫል ቀሪቡ ዘሎ ባህላዊ ምርኢት ድማ ጽቡቕ ስእሊ ዝህብ ኮይኑ ከም ዝረኸቦ ነጋድያን ሓቢሮም። ጋዜጠኛ ዳንኤት ገብረ ህይወት ጸብጻብ ኣለዋ። ኣብ ፌስቲቫል ቀሪቡ ዘሎ ባህላዊ ምርኢት ምስቲ ካልእ ትሕዝቶ ተደሚሩ ንመነባብሮን መንነትን ህዝቢ ኤርትራ ብግቡእ ዘንጸባርቕ ኮይኑ ከም ዝረኸብዎ ኤሪና ዝተወከሰቶም ነጋድያን ገሊጾም። እቲ ባህላዊ ጽምብላት፣ ወግዕታት፣ ወቕትታት ማሕረስን ምእታው ምህርትን መጓሰን ካልእን ዘጠቓልል ምርኢት እኹል ምድላዋትን መጽናዕትን ዝተገብረሉ ስለ ዝኾነ ፍሉይነትን መሳጥነትን ከም ዘለዎ ዝሓበሩ እቶም ወሃብቲ ርእይቶ፣ ብኡ ኣቢልካ ዝውረስ ያታን ክብርታትን ስለ ዘሎ ብሰፊሑ ክድፋኣሉን ዓመት መጸ ለውጢ ክህልዎን ኣዘኻኺሮም። ብኣርባዕተ ብሄራት መጺና ኣለና ኣብ ዞባና። ብጣዕሚ ደሓን እዩ። ኣብዚ ማእቶት፣ ጸወታ ሳዕስዒት፣ ክስ፣ ሸሊል፣ ኩሉ ጭፈራ፣ ኩሉ ዘማልአ እዩ። ነቲ ባህሊ ኸኣ መበቆሉ ድዩ ኩሉ ትሕዝትኡ ገለስ በቃ ነቲ ባህሊ ይበቅዕ እዩ። ናይ ስመጃና ተበልክ ናይ ስመጃና፣ ጽልማ ተበልክ ጽልማ፣ ዓረዛ ተበልክ ዓረዛ፣ ኩሉ ብፍላይ ከኣ ምስ ዘሎ ክራማት ከኣ ናይ ኣሸንዳ ገለ ከኣ ከም ዝትርእዮ ዘለኺ ንኹሉ እዩ ዝገልጽ። እቲ ምርኢት ብመልክዕ ውድድር ይቐርብ ብምህላዉ ንዝያዳን ጻዕርን ሰሓብነትን ከምኡ እውን መበቆላዊ ትሕዝቶ ንምቕራብ ዝሕግዝ ምዃኑ እውን ገሊጾም። ካብ ኣየት ጀሚርካ ክሳዕ ቀው ዘሎ ዘበናት እኽሊ ዝርኢ፣ ከብቲ ዝርኢ ንኹሉ ዘሽምል ኮይኑ፣ ንሕና ንኹሉ ባህልታትን ጓል ብጓላ፣ ወዲ ብወዱ፣ ኣከዳድና፣ ኣለባብሳ ንኹሉ ዘጠቓልል ጌርና ኢና ንርኢ ዘለና። ብመጽናዕቲ እዩ። ነቲ ነታ ዝመጸት ደርፊ፣ ነታ ናታ መጽናዕቲ ትልሂት ኣለዋ። ነናተን እዩ ዘለወን። ብናተን ከኣ ማለት እዩ። ሰላም ንዘላቒ ዕብየት ብዝብል ቴማ ዝካየድ ዘሎ ፌስቲቫል ኤርትራ 2018 ጽባሕ 8 መስከረም ንዕዉታት ብምሽላም ብወግዒ ክዕጾ እዩ። ኣብ ንኡስ ዞባ ሎጋ ዓንሰባ ኣፍልጦ ህዝቢ ኣብ ሕጊ ንምብራኽ ብዝካየድ ዘሎ ጎስጓሳት ተርእዮ ገበናትን በደላትን እናንቆልቆለ ይመጽእ ከም ዘሎ ተሓቢሩ። ኣዛዚ መደበር ፖሊስ መቐርካ ምኽትል ተለንተ ሻውሽ ወልደጋብር ካብ 27 ነሓሰ ክሳብ 4 መስከረም ምስ ነበርቲ ምምሕዳራት ከባቢ ደብረ ዓዲ ሓንስ፣ መቐርካ፣ ዓደናን ዓዲ ንኣምንን ኣብ ዝገበሮ ርክብ ንቕሓት ሕብረተሰብ ክብ ኢሉ ዝምድና ህዝብን ፖሊስን ምስ ዝሕይል ገበናትን በደላትን ቦታ ከም ዘይብሎም ኣረዲኡ። ኣብቲ ንኡስ ዞባ ኣስታት 138 ኮማዊ ፖሊስ ከም ዘለዉ ዝሓበረ ምኽትል ተለንተ ሻውሽ፣ ሓሓሊፍካ ዝረኣዩ ብቁጽሪ ውሑዳት ገበናት ንምቁጽጻር ተራ ህዝቢ ክዓዝዝ ብምዝኽኻር፣ ባህርያውን ሰብ ሰርሖን ሓደጋታት ንምግታእ እውን ብኮም ደረጃ ቅድመ ምድላዋት ምግባር ከም ዘድሊ ኣዘኻኺሩ። ኣብ መደበር ፖሊስ መቐርካ ሓላፊ ምክልኻል ገበን ኣቶ ዲል ተኽለ ብወገኑ፣ ወዲቑ ዝረኸብካዮ ንብረት ንፖሊስ ምርካብ፣ ከምኡውን ካብ ሕግን ስነ ምግባርን ወጻኢ ንዝኾነ ተግባር ንፖሊስ ምሕባር ከም ባህሊ ክሰርጽ ብምልባው፣ ወለዲ ንደቆም ክከታተሉን ክመኽሩን ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ብፖሊስ ዝወሃቦም ኣስተምህሮታት ኣገዳሲ ስለ ዝኾነ ቀጻልነት ክህልዎ ብምዝኽኻር፣ ሓበሬታ ናይ ምልውዋጥ ንጡፍ መስመር ክህሉ ሓቲቶም። ተመሳሳሊ ኣስተምህሮ ኣብተን ተሪፈን ዘለዋ ምምሕዳራት ከባቢ ክወሃብ ምዃኑ ካብ መደበር ፖሊስ ንኡስ ዞባ ሎጎ ዓንሰባ ዝተረኽበ ሓበሬታ የመልክት። ኣብ ምምሕዳራት ከባቢ ኣውህነ፣ መንደፈራ፣ ዓዲ ለጂን ደርዓን ንኡስ ዞባ ዓዲ ቀይሕ ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። ኣመሓዳርቲ ንኡስ ዞባ ኣቶ ሃብታይ ተስፋዝጊ ኣብቲ ኣጋጣሚ ኣብ ዘስምዖ ቃል፣ ዝተመርጹ ኣመሓደርቲ ከባቢ ህዝቢ ንዘሰከሞም ሓላፍነት ብቕንዕና፣ ተወፋይነትን ጽፈትን ከተግብሩ፣ ኣብ ገስጋስ መደባት ልምዓት ድማ መሪሕ ተራ ክጻወቱ ኣዘኻኺሩ። ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣብ ዝሃብዎ ርእይቶ ድማ፣ ኣሚኑ ንዝመረጾም ህዝቢ ንምግልጋል ብዘይተጉላባነት ክሰርሑ ምዃኖም ብምርግጋጽ፣ ምትሕብባር ህዝቢ ከይፍለዮም ተላብዮም። እቲ ምርጫ ኣብተን ዝተረፋ 17 ምምሕዳራት ከባቢ ክቕጽል ምዃኑ ተፈሊጡ ኣሎ። ኣብ ንኡስ ዞባ ሎጎ ዓንሰባ ኣብነታውያን ሓረስቶት ምምሕዳር ከባቢ ዓዲ ንኣምን ሓመድን ማይን ብምዕቃብ ምህርቶም ምስሳን ጠለብ ዕዳጋታት ከባቢኦም ንምምላእ ኣበርቲዖም ይጽዕሩ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ፍረዝጊ ተላ ንኤሪና ኣብ ዝሃቦ ሓበሬታ፣ እዞም ኣብ ከባቢታት ሽታሞ፣ ደዓርን ለመንታ ኣብርብን ዘልምዑ ዘለዉ ኣብነታውያን ሓረስቶት ብዘካይድዎ ሓያል ንጥፈታት፣ ካብ መነባብርኦምን ከባቢኦምን ሓሊፎም ኣብ ሰሙን ጽዕነት 10 መካይን ምህርቲ ኣሕምልትን ፍረታትን ናብ ዕደጋ ኣስመራ ከም ዝሰዱ ኣብሪሁም። ኮሚደረ ዓመት ምሉእ ከም ዝፈሪ፣ ፍረታት ግን ካብ መፋርቕ ወርሒ ሓምለ ክሳብ መፋርቕ ወርሒ መስከረም ጥራይ ከም ዝጸንሐ ጠቒሱ ድማ፣ እዚ ኣብ ምርግጋዕ ዕዳጋ ዓቢ ተራ ከም ዘለዎ ሓቢሩ። ሓላፊት ቁጠባዊ ልምዓት ወይዘሮ ኤልሳ ርስቶም ብግደኣ፣ ኣብ ዝሓለፈ ዓመት ሰብ ጀራዲን ዋሕዲ ማይ ኣጋጢሞም ከም ዝነበረ፣ ሎሚ ዓመት ግን እቲ ኩነታት ዝሓሸ ስለ ዘሎ፣ ምህርቶም እውን ብኡ መጠን ዝሓሸ ከም ዝኸውን ጠቒሳ፣ ንጻዕርታቶም ሞጒሳ። እቶም 167 ኣብነታውያን ሓረስቶት፣ መንግስቲ ብልቓሕ ብዝሃቦም ሞተር ማይ ዝተበገሱ ኮይኖም፣ ብጉጅለታት ተጠርኒፎም ብዘካየድዎ ንጥፈታት እዮም ኣብዚ ዘለውዎ ደረጃ በጺሖም። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ሩስያን ኣሜሪካን ብጉዳይ እቲ ኣብ ዞባ ኢድልብ ናይ ሶርያ ኣብ ልዕሊ ዝንቀሳቐሱ ሽበራውያን ክካየድ ከም ዝኽእል ዝግለጽ ዘሎ መጥቃዕቲ ከም እተሰሓሓባ ይቃላሕ ኣሎ። ሶርያን መሻርኽታን ኣብቲ ዞባ ከካይድኦ ብዝኽእላ መጥቃዕቲ ኣስታት 1 ሚልዮን ነበርቲ ከይመዛበሉ ስግኣታ ትገልጽ ዘላ ኣሜሪካ፣ እቲ ተወጢኑ ዘሎ ወተሃደራዊ ስጉምቲ ከቋርጽ ትጽውዕ ኣላ። ይኹን እምበር፣ መንግስቲ ሶርያ ኣብ መሬቱ ንዝንቀሳቐሱ ሽበራውያን ከጥቅዕ መሰል ከም ዘለዎ እትሕብር ሩስያ፣ እቲ መጥቃዕቲ ንድሕነት ሰላማውያን ሰባት ኣብ ግምት ብዘእተወ መንገዲ ክካየድ ምዃኑ ሓቢራ። ምምሕዳር ፕረዚደንት ትራምፕ ብጉዳይ ዞባ ኢድሊብ ኣብ ክንዲ ዝዛረብ፣ ብጉዳይ መላእ ሶርያ ክዛረብ ከም ዝግባእ እትገልጽ ሩስያ፣ ነቶም ሽበራውያን ንምድምሳስ ከም እትተሓባበር ኣፍሊጣ። ጂኦፖለቲካዊ ረብሓታት ዘንቀሎ ግዳማዊ ምትእትታው ሓደ ካብ ቀንዲ ጠንቅታት ናይቲ ሻውዓይ ዓመቱ ኣቑጺሩ ዘሎ ቅልውላው ሶርያ ምዃኑ ይግለጽ። ኣብ ዒራቃዊት ከተማ ባስራ ክካየድ ዝጸንሐን ንኣስታት ክልተ ኣዋርሕ ዝቐጸለን ማሕበረ ቁጠባዊ ኩነታት ንምርግጋጽ ዝጠልብ ሰላማዊ ሰልፊ ናብ ናዕቢ ኣምሪሑ። ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ኣብ ሳልስቲ እዚ ጥራይ ብውሕዱ 10 ሰባት ከም እተቐትሉን ልዕሊ 30 ከም ዝቖሰሉን ጸብጻባት ይጠቕሱ። ብሰንኪ እቲ ናዕቢ ኣብ ንብረት ዕንወት ከም ዝወረደ ይቃልሕ ኣሎ። መንግስቲ ዒራቕ ነቲ ኩነታት ንምህዳእ ኣብታ ከተማ ካብ 6 መስከረም ዝትግበር ሰዓታት እቶ እቶ ከም ዝኣወጀ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ድሕሪ እቲ ኣዋጅ ኣብ ከተማ ባግዳድ ብዝተኻየደ ናይ ሞርታር መጥቃዕቲ ሓደ ሰብ ከም እተቐትለን ኣባላት ጸጥታ ዝርከብዎም 35 ከም ዝቖሰሉን ተቓሊሑ። እቲ መጥቃዕቲ ብኸፊል ሃዲኡ ንዝጸንሐ ጸጥታዊ ኩነታት ከተማ ባግዳድ ብኣሉታ ከይጸልዎ ተሰጊኡ ኣሎ። ቀዳማይ ሚኒስተር ዒራቕ ሓይደር ኣልዓባዲ ነቲ ኩነታት ንምህዳእ ቅልጡፍ ስጉምቲ ከም ዝውሰድ ሓቢሩ። ጸጥታዊ ኩነታት ዒራቕ ኣብዚ ዓመት እዚ ብተዛማዲ ኣብ ዝሓሸ ደረጅኡ ከም ዘሎ ጸብጻባት የረድኡ። ህንድን ኣሜሪካን ንዘለወን ወተሃደራዊ፣ ጸጥታውን ዲፕሎማስያውን ዝምድና ዘሐይል ስምምዕ ብ6 መስከረም ከቲመን። ክልቲኣን ሃገራት ዘተኣማምን ናይ ወተሃደራዊ መራኸቢታት መስመር ከቑማ ክሰማማዓ እንከለዋ፣ ተወሳኺ ሓበራዊ ወተሃደራዊ ልምምድ ከካይዳ ድማ መደብ ሓንጺጸን። እቲ ዝተበጽሐ ስምምዕ ኣሜሪካ ዝተራቐቐ ወተሃደራዊ ቴክኖሎጂ ንህንዲ ክትሸጠላ ባብ ዘርሑ ምዃኑ እውን ተገሊጹ። ክልቲአን ሃገራት ኣብቲ ስምምዕ ዝበጽሓ ኣብ ህንዲ ናይ ስራሕ ምብጻሕ ዝፍጽሙ ዘለዉ ሓላፊ ጉዳያት ወጻኢ ኣሜሪካ ማይክ ፖምፔዮን ጸሓፊ ምክልኻል ኣሜሪካ ጄምስ ማቲስን ምስ ህንዳውያን መዛንኦም ሱሽማ ስዋራጅን ኒርማ ሱታርማን ኣብ ዘካየድዎ ሓበራዊ ርክብ እዩ። ሰብ መዚ ክልቲአን ሃገራት ኣብ ርክቦም ኣብ ምምዕባል ኩሉ መዳያዊ ዝምድና ሃገራቶም ኣተኲሮም ከም እተዘራረቡ ኣብ ዝገበሮ ሓበራዊ ጋዜጣዊ መግለጺ ገሊጾም። ላዕለዎት ሰበ ስልጣን ኣሜሪካ ብቐንዱ ህንዲ ካብ ኢራን ንእተእትዎ ነዳዲ ከምኡውን ካብ ሩስያ ንእትሽምቶ ኣጽዋር ኣመልኪቶም ምስ መንግስቲ ህንዲ ንምዝታዮም ከተማ ኒው ደልሂ ኣትዮም። ምስ መንግስቲ ኮሎምቢያ ዝርርብ ሰላም ዘካይድ ዘሎ ተቃዋሚ ሓይሊ ELN ከም መርኣያ ናይቲ ዝተበጽሐ ስምምዕ ኣብ ባይታ ንምትግባር ዘለዎ ቁርብነት ንልዕሊ ወርሒ ከም ጅሆ ሒዝዎም ንዝጸንሐ ሰለስተ ኣባላት ሰራዊት ብ6 መስከረም ነጻ ለቒቑ። እቲ ዕጡቕ ሓይሊ ነዚ ስጉምቲ እዚ ከም ዝወሰደ ዝግለጽ ዘሎ ምምሕዳር ሓድሽ ፕሬዚደንት ኮሎምቢያ ኢቫን ዴኩ ምስቲ ዕጡቕ ሓይሊ ዝካየድ ዘሎ ዝርርብ ሰላም ክቕጽል ድዩ ወይስ ከቋርጽ ንምግምጋም ንግዚኡ ኣወንዚፎ ከም ዘሎ ኣብ ዝግለጸሉ ዘሎ እዩ። ፕሬዚደንት ዴኩ እቲ ተወንዚፉ ዘሎ ዝርርብ ሰላም ክቕጽል እንተኾይኑ ዕጡቕ ሓይሊ ELN ጅሆ ሒዝዎም ዝርከብ 19 ሰባት ነጻ ክለቅቕ ዝብል ቅድመ ኩነት እዩ ኣቐሚጡ ዘሎ። ዕጡቕ ሓይሊ ELN ተወሰኽቲ ሽዱሽተ ኣባላት ሰራዊትን 10 በርጌስ ዜጋታትን ጅሆ ሒዙ ከም ዘሎ እዮም ጸብጻባት እታ ሃገር የመልክቱ። ካብ መስከረም 2017 ክሳብ ጥሪ 2018 ምስ መንግስቲ ኮሎምቢያ ስምምዕ ምቁራጽ ተጻብኦታት ገይሩ ዝነበረ እቲ ዕጡቕ ሓይሊ ንዘካይዶ ዝነበረ መሓዝ ጅሆታትን መጥቃዕቲ ኣብ ልዕሊ ትሕተ ቅርጺ ዕደና ነዳድን ኣቋሪጽዎ ምንባሩ ይግለጽ። እንተኾነ ግን እቲ ብመንጎኝነት መንግስቲ ኪዩባ ዝካየድ ዝነበረ ዝርርብ ሰላም ካብ ወር ምጅማር ዝሓለፈ ወርሒ ነሓሰ ድሕሪ ምቁራጹ ዳግማይ ነቲ ተጻብኦታት ከም ዝቐጸሉ እዮም ምስቲ ሃገር ቅርበት ዘለዎም ጸብጻባት ዘነጽሩ። ቻይና ንስጉምቲ ምንቅስቓስ ወተሃደራዊት መርከብ ብሪጣንያ ኣብ ወሰናስን ኣብ ባሕሪ ደቡባዊ ቻይና እትርከብ ደሴታ ብትሪ ተቓዊማ። መንግስቲ ቻይና ነቲ ብሪጣንያ ኣብ ምዝዛም ዝሓለፈ ወርሒ ዝወሰደቶ ስጉምቲ ኣመልኪቱ ብ6 መስከረም ኣብ ዘውፅኦ መግለጺ፣ እቲ ብሓይሊ ባሕሪ ብሪጣንያ ዝተወስደ ስጉምቲ ተኹታኺ ምንባሩ ብምውቃስ ቅሬታኡ ኣቕሪቡ ከም ዘሎ ሓቢሩ። እዚ ብ3 መስከረም ኣብ ከተማ ሆቺሚን ቪየትናም ብዝተጸግዐት መርከብ ኲናት ብሪጣንያ ዝተወስደ ስጉምቲ ነቲ ኣብ መንጎ ብሪጣንያን ቻይናን ኣብ መጻኢ ክምዕብል ዝድለ ዝምድና ብኣሉታ ዝጸሉ ምዃኑ እዩ ዝግለጽ። ብሪጣንያ ኣብ ዝመጽእ ዓመት ካብ ኣባልነት ኤውሮጳዊ ሕብረት ጠቕሊላ ድሕሪ ምውጻኣ ምስ ቻይና ጥቡቕ ንግዳውን ቁጠባውን ዝምድና ንምምስራት ጻዕርታት ተካይድ ከም ዘላ ይግለጽ። ብ6 መስከረም ኣብ ማእከላይ ሸነኽ ኤኳዶር 6.3 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ዕንወት ከም ዝወረደ ግን ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ሓደጋ ምህማም መሬት ከም ዘስዓበ ዝገለጹ እቶም ሰበ ስልጣን፣ ብርክት ዝበሉ ነበርቲ ከም እተመዛበሉ ኣረዲኦም። ድሕረ ምንቅጥቃጥ ከይስዕብ ዝሰግኡ ክኢላታት ስነ ምድሪ ኤኳዶር ህዝቢ ንግዚኡ ናብ ውሑስ ከባቢ ክግዕዝ ኣተሓሳሲቦም ኣለዉ። ኣብ ሰሜናዊ ምዕራብ ገማግም ብሪጣንያ ዝርከብን ዛጊት ካብ ዝተሃንጹ ተመሳሰልቲ ፕሮጀክትታት ዝዓበየ ምዃኑ ዝግለጽን መመንጨዊ ንፋሳዊ ጸዓት ብ5 መስከረም ብወግዒ ስርሑ ከም ዝጀመረ ተገሊጹ። እዚ 695 ሜጋዋት ኤሌክትሪሲቲ ናይ ምምንጫው ዓቕሚ ዘለዎ ትሕተ ቅርጺ ን600,000 ኣባይቲ ሙሉእ ሓይሊ ናይ ምቕራብ ዓቕሚ ከም ዘለዎ ተሓቢሩ። እቲ ፕሮጀክት ኣብ 145 ትርብዒት ኪሎ ሜተር ዝስፍሓቱ ገማግም ባሕሪ ብሪጣንያ ዝተዘርግሐ ነፍሲ ወከፍ 8.25 ሜጋዋት ጸዓት ኤሌክትሪሲቲ ዘመንጩ ብድፍኢት ንፋስ ዝዘውር 87 ሞተሮታት ማለት ተርባይን ከም ዘለዎ ተፈሊጡ። እቲ መመንጨዊ ተተካኢ ጸዓት ኣብ ምጉዳል ዋጋ ኤሌክትሪሲቲ ልዑል ብልጫ ከም ዝህልዎ ክኢላታት ዓውዲ ይሕብሩ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፎን ኤሪ ቲቪ ክትከታተሉ ደጊመ ብኽብሪ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። እቲ ኤርትራውያን ተቐዳደምቲ ዝሳተፍዎ ዘለዉ ቮልታ ስጳኛ ትማሊ ሓሙስ ናይ 12 መድረኽ ውድድሩ ኣሰላሲሉ። 14 ስፖርታዊ ቅነ ሓይልታት ምክልኻል ኤርትራ ብውዕውዕ መንፈስ ይቕጽል ኣሎ። 1 መስከረም 2018 መጋረጁ ዝቐንጠጠ መበል 14 ስፖርታዊ ግጥማት ሓይልታት ምክልኻል ኤርትራ ብረቡዕ 5 መስከረም 2018 ብግጥማት ኩዕሶ እግርን ሰኪዔትን ጸወታ ደቂ ተባዕትዮ ቀጺሉ ነይሩ። ኣብ ሰዓታት ቅድሚ ቀትሪ ኣብ ሜዳ ግራንድ ሆቴል ፈለማ ንሜዳ ዝወረዳ ጋንታት ሳዋን ንስርን እየን። ኣብዚ ዓብላልነት ጋንታ ሳዋ ዝተረኣዮ ግጥም ሳዋ ብገፊሕ ውጽኢት 123 ብ61 ክትረትዓን ክኢላ እያ። ኣብዚ ጸወታ እዚ ደሚቑ ዝወዓለ ተጻዋታይ ጋንታ ሳዋ እስራኤል ሙሉጌታ ብዘመዝገቦ 51 ነጥቢ ንጋንትኡ ድርዒ ክኾና ክኢሉ እዩ። ድሕረን ንሜዳ ዝወረዳ ጋንታት ቤኒፈር ምስ ብድሆ እየን። ብጸቢብ ውጽኢት ብድሆ ድማ ንቤኒፈር 53 ብ47 ስዒራታ። ኣብ ሰዓታት ድሕሪ ቀትሪ ኣፍቃሪ ስፖርት ከተማ ከረን ነቲ ብሃረርታ ክጽበዮ ዝሓገየ ስፖርታዊ ውድድራት ሰራዊት ብዓይኑ ንምዕዛብ መርኣያ ሰናይ ድሌቱ ነዚ ዝካየድ ዘሎ ስፖርታዊ ውድድራት ብውዕውዕ መንፈስን ስምዒታቱ እናገለጸ ነቲ ጸወታ መቐረት ግርማን ኣልቢስዎ ይርከብ። ፈለማ ንሜዳ ዝወረዳ ጋንታት እተን ኣብ 2016 ንዋንጫ ዝገጥማ መተሃለኽቲ ጋንታት ዓንበርበብን ሽዑላን እየን ነይረን። ኣብዚ ግጥም ሽዑላ ናይ 2016 ስዕረታ ከተምልስ፣ ዓንበርበብ ከኣ ክብራ ክትዕቅብ ኣብ ብርቱዕ ምትህልላኽ ኣተዋ። ጸወታ ካብ ግዜ ናብ ግዜ ናህሩ እናወሰኸ፣ ክእለትን ሜላን ኣጻውታን እናተራቐቐ፣ ብኡ መጠን ደገፍን ስምዒትን ተዓዘብቲ ጥርዚ በጺሐ። ሚዛን ጸወታ እዘን ጋንታት ተመጣጣንን ሰሓብን ነይሩ። ኣብ መበል 24 ደቂቕ ቁጽሪ ብመንገዲ ተጻዋታይ ዓንበርበብ ኣቤል ዓንደማርያም ፈላሚት ሸቶ ኣመዝጊቡ። ዓንበርበብ በዚ ኣይዓግበትን። ኣብ መበል 41 ደቂቕ መድሃኔ ስዩም ካልኣይቲ ሸቶ ረኺባ፣ ጸወታ ከኣ ብመሪሕነት ዓንበርበብ 2 ብ1 ንዕረፍቲ ወጺኡ። ድሕሪ ዕረፍቲ ሽዑላ ብናይ ቀዳማይ እብረ ጸወታ ከይተዳህሉ ንልዳት ዓንበርበብ ክወርዱ ተራእዮም። ከም መርኣያ ናይዚ ኸኣ ኣብ መበል 71 ደቂቕ ብመንገዲ ተጻዋታይ ፊልሞን ቀለታ ተስፋ እትህብ ሸቶ ኣመዝጊባ። ጸወታ ብኸምዚ እናቐጸለ ኣብ መበል 82 ደቂቕ ሓላዊ ልዳት ዓንበርበብ ሚልዮን ኣፈወርቂ ብዝፈጸሞ በደል ብቐይሕ ካብ ሜዳ ወጺኡ። ጸወታ ኣብ ምዛሙ ተጻዋታይ ሽዑላ ኣብ መበል 90 ደቂቕ ንጋንትኡ ካልኣይቲ ሸቶ ኣመዝግበ። በዚ ኸኣ ጸወታ ብናይ ሓባር ዓወት 2 ብ2 ተዛዚሙ። ቀጺለን ብማእከላይ ዳኛ መርሃዊ ተስፋጽዮን ተሰንየን ንሜዳ ዝወረዳ ጋንታት ሳዋን መኸተን እየን። ኣብ መፈለምታ እዚ ጸወታ ሚዛናዊ ዝኾነ ጸወታ እዩ ነይሩ። ኣብ መበል 29 ደቂቕ ናይ ሳዋ ኤፍሬም ጎይቶም ፈላሚት ሸቶ ንጋንትኡ ኣበርከተላ። ድሕሪዚ ክሳብ ዕረፍቲ ዝተመዝግበ ሸቶ ብዘይ ምንባሩ ንዕረፍቲ ብመሪሕነት ጋንታ ሳዋ 1 ብ0 ወጺአን። ኣብ ድሕሪ ዕረፍቲ ኣብ ዝቐጸለ ግጥም ጋንታ ሳዋ ዝያዳ ብምሕያል ኣብ መበል 47ን 64 ደቂቕ ካብ ኤፍሬም ዘርኦምን ዓሊ ሳልሕን ሸቶታት ክትረክብ ብምኽኣላ ብናይ 3 ብ0 ዓወት ርእሳ ኣቕኒዓ ወጺኣ። እዚ ኣብ ከረን ዝካየድ ዘሎ ቅነ ስፖርት ሓይልታት ምክልኻል ኤርትራ ሎሚ እውን ብዝተፈላለዩ ዓውድታት ስፖርት ቀጺሉ ውዒሉ ኣሎ። ተዓዘብትና፣ ዕለታዊ ዜና ስፖርት ኣብዚ ተዛዚሙ ኣሎ።